ዳግማይ ሰላምታና ይብጻሕኩም ዝኸበርኩም ሰማዕትና። ንሎሚ ሶኒ ንግሆ 8 ሚያዝያ ዝተዳለወ ሙሉእ ትሕዝቶ ዜና ኣቕርበልኩም። ኣብ ሰሜናዊ ቀይሕ ባሕሪ 62 ሚእታዊት ህዝቢ ጽሬቱ ዝተሓለወ ማይ ይረክብ ኣሎ። ኣብ ምምሕያሽ ውህደትን መደባትን ሚኒስትሪ ዜና ዘተኮረ ዓውደ ዘተ ተኻይዱ። ሩስያን ኣንጎላን ሽዱሽተ ዝተፈላለየ ስምምዓት ከቲመን። ህንዲ ኣብ ልዕሊ ሃገሩ ወታደራዊ መጥቃዕቲ ከተካይድ መዲባ ክብል መንግስቲ ፓኪስታን ወቒሱ። ቀዳማይ ሚኒስተር ኔታንያሁ ንገለ ክፋል ምዕራባዊ ገማግም ምስ ግዝኣት እስራኤል ክጽንብሮ ምዃኑ ሓቢሩ። ኣቕራቢ ዜና ዮናስ ኣብርሃም፣ ዝርዝራት ይቕጽል። ኣብ ዞባ ሰሜናዊ ቀይሕ ባሕሪ ኣብ ዝሓለፈ ናይ ናጽነት ዓመታት ውሕስነት ዝስተ ማይ ንምርግጋጽ ብዝተኻየደ ናይ ልዕሊ 267 ሚልዮን ናቕፋ ወፍሪ፣ 184 ምንጭታት ማይ ተዋዲዱ፣ 62 ሚእታዊት ካብ ሓፈሻዊ ህዝቢ ጽሬቱ ዝተሓለወ ማይ ይረክብ ኣሎ። ሓላፊ ጨንፈር ሃብቲ ማይ ኣብቲ ዞባ ኣቶ ሃብተጽዮን ብርሃነ ንኤሪና ኣብ ዝሃቦ ሓበሬታ፣ ኣብ መላእ እቲ ዞባ 26 ራህያታትን 49 ባስካታትን ምስ መዓደሊ ነቑጣታቱን ትሕተ ቅርጻዊ ስርሓቱን ተዛዚሙ ኣገልግሎት ይህብ ከም ዘሎ፣ ኣብ ሮራ፣ ባቕላ፣ ናቕፋን ቅላመትን ዝካየድ ዘሎ ምስራሕ ዲጋታትን ራህያታትን ይስርሓሉ ከም ዘሎ ሓቢሩ። ንዝተኸዘነ ማይ ናብ ህዝቢ ካብ ዘቕርባ ፕሮጀክትታት እተን 48 ብጀነሬተራት፣ 68 ብጸሓያዊ ጸዓት፣ እተን ዝተረፋ ድማ ብናይ ኢድ ፓምፓ ዝሰርሓ ምዃነን እውን ኣፍሊጡ። ነቲ ተሪፉ ዘሎ ሚእታዊት ንምሽፋን ብዝሰላሰል ዘሎ ፕሮጀክትታት ኣብ 2018 ክዛዘም ዝተወጠነ ፕሮጀክትታት ማይ ሽዕብን እምበረሚን ድሮ ከም ዝተዛዘመ ኣቶ ሃብተጽዮን ጠቒሱ፣ ምንቁልቋል ትሕተ ባይታዊ ማይ ብዓይነትን ብዝሕን ካብ ጸጋታት ማይ ዘሎ ትሑት ርድኢት ከምኡውን ሕጽረት ቀረብ መሳርሒታት ማይ ካብቶም ቀንዲ ብድሆታት ምዃኖም ብምጥቃስ፣ ነዚ ንምቅላልን ንምፍታሕን እቲ ንጥፈታት ይቕጽል ኣሎ፣ ከምኡውን ጎስጓሳትን ስልጠናታትን ይወሃብ ከም ዘሎ ሓቢሩ። ነቲ ዝተዋደደ ስርዓተ ቀረብ ማይ ንህዝቢ ተኣኪቡ ብኡ ኣገባብ ይመሓደር ከም ዘሎ ኣቶ ሃብተጽዮን ጠቒሱ፣ ዘጋጥም ብልሽት ብኣታዊታቱ ብምጽጋን ቀጻልነቱ ከም ዝወሓስ ይግበር ከም ዘሎ ጠቒሱ፣ ሕብረተሰብ ኣብ ተጠቃምነቱ ጥንቁቕ ክኸውን ኣዘኻኺሩ። ኣብ መወዳእታ ኣብ ንኡስ ዞባ ዳህላክ ከምኡውን ኣብ ክብኩብን ቅላመትን ዝተኻየደ ዳህሳሳትን ኩዕታን ምንጭታት ማይ ውጽኢት ክርከቦ ከም ዘይተኻእለ ጠቒሱ፣ ብፍላይ ኣብ ንኡስ ዞባ ዳህላክ እቲ ብድሆ ከቢድ ስለ ዝኾነ ካልእ ኣማራጺታት ክናደ ኣተሓሳሲቡ። ብምውሃድ ሚኒስትሪ ዜናን ማእከል ትካላዊ ብቕዓት ኤርትራን ከም መዛዘሚ ናይቲ ኣብ እምባትካላ ንኣባላት ሚኒስትሪ ዜና ዝተዋህበ ኣብ ምሕደራን መሪሕነትን ዘተኮረ ስልጠና፣ ኣብ ምድንፋዕ ውህደት ኣካላትን ምምሕያሽ መደባትን ዘተኮረ ዓውደ ዘተ ዝሓለፈ ቀዳም 6 ሚያዝያ ኣብ ኣዳራሽ ሃኮሰይ ኣስመራ ተኻይዱ። ኣብቲ ዓውደ ዘተ እማመ ምውርጻጽ ሓድሕዳዊ ተመርኳሳነትን ተመላላእነትን ኣካላት ሚኒስትሪ ዜና ማለት ጋዜጣ፣ ሬድዮ፣ ቴሌቪዥን፣ ኒውስሩም፣ ምምዕባል ዓቕሚ ሰብ፣ ምህንድስና፣ ቴክኖሎጂ ሓበሬታን ምምሕዳር ፋይናንስን ከምኡውን መብርሂታት ኣብ ዝቐረቡ እማመታት ቀሪቡን ዘተ ተኻይዱሎም። ብተወሳኺ ኣብ ምሕደራ ዓቕሚ ሰብ፣ ግዜን ካልእ መሰረታዊ ጸጋታትን፣ ስርዓተ ገምጋም ብቕዓት ኣባላት፣ ምምዕባል ዓቕሚ ሰብ፣ ባህሊ፣ ስትራቴጂካዊ ኣተሓሳስባን ሓባራዊ ስራሕን፣ ምኹስኳስን ምምዕባልን መሃዛዊ ኣተሓሳስባን፣ ምፍታሕ ዘጋጥሙ ብድሆታትን ኣብ ዝሓለኑ እማመታት መብርሂታትን ተዋሂቡን ብዕምቀት ተዘትየሎን። ሚኒስተር ዜና ኣቶ የማነ ገብረመስቀል ኣብ ዘስምዖ ቃል፣ ምሕደራ ከም ዓውደ ትምህርቲ ነዊሕ ግዜ ዝሓትት ሰፊሕ ዓውዲ እኳ እንተኾነ፣ ጎኒ ጎኒ ስራሕካ ንዓቕምታትካ ዝድርዕ፣ ጉድለታትካ ንምፍታሽ ዝሕግዝ ግብራዊ ስልጠናታት ምውዳብ ኣገዳስነቱ ርዱእ ምዃኑ ገሊጹ። ዳይሬክተር ማእከል ትካላዊ ብቕዓት ኤርትራ ዶክተር ኣቤል ሃብተማርያም ብግዱ፣ እቲ ዓውደ ዘተ ኣብ ወርሒ ታሕሳስ ናይ ዝሓለፈ ዓመት ኣብ እምባትካላ ንዝተኻየደ ስልጠናን ውጽኢቱን ንምምዛን ከም ዝተወደበ ጠቒሱ፣ ኣብኡ ንዝቐረቡ እማመታት ተተግባሪ ብዝኾነ መገዲ ንምርቃቕ እውን ዝዓለመ ምዃኑ ሓቢሩ። ትካላዊ ብቕዓት መስርሕ ደኣ እምበር ተሃኒጹ ደው ዝብል ኣምር ኣይኮነን ዝበለ ንሰልጠንቲ ዝወከለ ዋና ዳይሬክተር ክፍሊ ፕረስ ኣቶ ሰሎሞን በርሀ፣ ተመሳሳሊ ስልጠናታት ቀጻልነቱ ክረጋገጽ ከም ዝግባእ ኣተሓሳሲቡ። ተሳተፍቲ ድማ እቲ መደብ ኪኖ ስልጠና ዕዙዝ ናይ ምብህሃል መድረኽ ከም ዝፈጠረ ጠቒሶም፣ ውሽጣዊ ውህደት ሕመረት ዕብየት ኣፍራይነትን ውጽኢታውነትን ስለ ዝኾነ፣ ንነገራት ብኹሉ መኣዝናት ናይ ምፍታሽ ዓቕሚ ክምዕብል፣ ጉዳይ ስነ ምግባር ድማ ብዝለዓለ መምዘኒ ሞያውነት ክኸውን ዝብሉን ካልእ ርእይቶታትን ኣቕሪቦም። ጨንፈር ሚኒስትሪ ጥዕና ዞባ ደቡብ ኣብ ምክልኻልን ፍወሳን ሕማም ቲቢ ማለት ዓባይ ሰዓል ዘተኮረ ኣስተምህሮ ኣብ ንኡስ ዞባ ጸሮና ሂቡ። ኣብ ጨንፈር ሚኒስትሪ ጥዕና ዞባ ደቡብ ኣወሃሃዲት ምቁጽጻር ሕማም ቲቢ ወይዘሮ ለምለም ሃብተ ንጠንቅን ሳዕቤናትን ናይቲ ሕማም ብዝምልከት ኣብ ዝሃበቶ ሓበሬታ፣ 80 ሚእታዊት ንሳምቡእ፣ 20 ሚእታዊት ድማ ንኻልእ ክፍልታት ኣካላትና ዘጥቅዕ ሓደገኛ ሕማም ምዃኑ ጠቒሳ፣ ሕብረተሰብ ንምክልኻሉ ንቕሓቱ ኣዕብዩ ግቡእ ምክትታል ክገብር ኣተሓሳሲባ። ኣብ ጨንፈር ሚኒስትሪ ጥዕና ዞባ ደቡብ ሓላፊ ጥዕናዊ ሓበሬታን ጎስጓስን ሲስተር በለጠሽ ገብረኣብ ግዳ፣ ቲቢ ዝሓመመ ሰብ ንሽዱሽተ ኣዋርሕ ብተኸታታሊ ግቡእ መድሃኒት እንተወሲዱ ክሓዊ ከም ዝኽእል፣ ምስ ዘይወስድ ግን ንብዙሓት ሰባት ክልክም ከም ዝኽእል ብምጥቃስ፣ ዝኾነ ዜጋ ልዕሊ ሰለስተ ሰሙን ምስ ዝስዕል ናብ ትካላት ጥዕና ከይዱ ክምርመር ከም ዘለዎ ኣተሓሳሲባ። እዚ ድምጺ ሓፋሽ ኤርትራ እዩ። ሩስያን ኣንጎላን ኣብ ወታደራዊ፣ ዕደና፣ ሕርሻን ካልእ ጽላታትን ዘተኮረ ሽዱሽተ ስምምዓት ከቲመን። እቲ ክልተኣዊ ስምምዓት ኣብ ሳልስቲ እዚ ኣብ ሩስያ ናይ ስራሕ ምብጻሕ ክፍጽም ዝቐነየ ፕረሲደንት ኣንጎላ ጆዋ ሎሬንኮ ምስ ሩስያዊ መዘንኡ ፕረሲደንት ቭላድሚር ፑቲን ኣብ ከተማ ሞስኮ ኣብ ዘካየዶ ርክብ እዩ። ትግባረ ናይቲ ስምምዕ ንምቅልጣፍ ጻዕርታት ክካየድ ምዃኑ ክልቲኣቶም መራሕቲ ኣብ ዝሃብዎ ጋዜጣዊ መግለጺ ኣፍሊጦም። ብዘይካዚ ፕረሲደንት ሎሬንኮ ቅድሚ እቲ ርክብ ንጋዜጠኛታት ኣብ ዝሃቦ መግለጺ፣ ሃገሩ ካብ ሩስያ ክትሽምቶ ንዝጸንሐት ዓይነትን ብዝሕን ኣጽዋር ከተዕብዮ ምዃና ገሊጹ። ኣንጎላ ቁጠባዊ ማሕንቆታት እንተዘይኮይኑ፣ S-400 ዝተሰመየ ጸረ ሚሳይል ሩስያ ንምሽማት መደብ ከም ዘለዋ እውን ሓቢሩ። እታ ሃገር ኣብዚ ዓመት እዚ ሽዱሽተ Su-30K ዝዓይነተን ነፈርቲ ውግእ ሩስያ ከም ዝዓደገት ዝሕብሩ ጸብጻባት፣ ኣብ ዝመጽእ ወርሒ ግንቦት እውን ተወሰኽቲ ተመሳሰልቲ ነፈርቲ ክትሽምት መደብ ከም ዘለዋ ይጠቕሱ። ህንዲ ኣብዚ ወርሒ እዚ ኣብ ልዕሊ ሃገሩ ወተሃደራዊ መጥቃዕቲ ከተካይድ መዲባ ኣላ ክብል ሚኒስትሪ ጉዳያት ወጻኢ ፓኪስታን ወቒሱ። እቲ ሚኒስትሪ ህንዲ ነቲ መጥቃዕቲ ኣብ መፋርቕ ወርሒ ሚያዝያ ከተካይዶ ወጢና ከም ዘላ ብመገዲ ትካላት ስለያ ሃገሩ ከም ዘረጋገጸ ትማሊ ሰንበት ኣብ ዘውጽኦ መግለጺ ኣፍሊጡ። ይኹን እምበር ነቲ ወቐሳ ብዝምልከት ብመገዲ ህንዲ ዝተረኽበ ሓበሬታ የልቦን። ኣብ መፋርቕ ዝሓለፈ ወርሒ ለካቲት ህንዲ ኣብ እተመሓድሮ ክፋል ዞባ ካሽሚር ብዝተኻየደ ሽበራዊ መጥቃዕቲ ብውሕዱ 40 ወተሃደራት ህንዲ ከም ዝተቐትሉ ዝገልጹ ጸብጻባት፣ እቲ ፍጻሜ ንዘይምቅዳው ክልቲኣተን ሃገራት መሊሱ ከም ዘጋደዶ ይጠቕሱ። ኣብ ፓኪስታን ዝመደበሮም ዕጡቓት ጉጅለታት ሓላፍነት ናይቲ መጥቃዕቲ ከም ዝወሰዱ ይዝከር። ድሕሪ እቲ ሽበራዊ መጥቃዕቲ ክልቲኣተን ሃገራት ምልውዋጥ ደብዳብ ነፈርቲ ከም ዘካየዳን ብርክት ዝበሉ ሰባት ከም ተቐትሉን ይፍለጥ። ቀዳማይ ሚኒስተር ቤንያሚን ኔታንያሁ ዳግማይ እንተ ደኣ ተመሪጹ፣ ንገለ ክፋል ምዕራባዊ ገማግም ምስ ግዝኣት እስራኤል ክጽንብሮ ምዃኑ ብምግላጹ፣ ካብ ሓያሎ ወገናት ተቓውሞ ገጢምዎ። ቀዳማይ ሚኒስተር ኔታንያሁ ሃገሩ ኣብ ምህናጽ ሰፈራታት ጥራይ ከይተሓጽረት፣ ነቲ ዜጋታት ኣስፊራትሉ ዘላ ከባቢታት ናብ ሉዓላዊ ግዝኣታ ንምጽንባር ክትሰርሕ ምዃና ኣረጋጊጹ። ነቲ መግለጺ ዝኾነነ ርእሰ ምምሕዳር ፍልስጤም፣ እስራኤል ኣብቲ ከባቢ ሃኒጻቶ ዘላ ዘይሕጋዊ ሰፈራታት ከተፍርሶ ደጊሙ ጸዊዑ ኣሎ። እስራኤል ኣብቲ ብቐጻሊ ተፍርሶ ዘላ ሰፈራታት ልዕሊ ፍርቂ ሚልዮን ዜጋታታ ኣስፊራ ከም ዘላ ጸብጻባት ይጠቕሱ። ናይ መወዳእታ ዜና። ኢራንን ዒራቕን ኣብ ምቅላስ ግብረ ሽበራ ንዘለወን ምትሕብባር ከሐይልኦ ከም እተረዳድኣ ፕረሲደንት ሓሰን ሩሓኒ ገሊጹ። ፕረሲደንት ሩሓኒ ነዚ ዝገለጸ ዝሓለፈ ቀዳም 6 ሚያዝያ ምስ ቀዳማይ ሚኒስተር ዒራቕ ዓድል ዓብዱል ማህዲ ኣብ ከተማ ጣህራን ድሕሪ ዘካየዶ ርክብ ኣብ ዝሃቦ ጋዜጣዊ መግለጺ እዩ። ኣብ መንጎ ክልቲኣተን ሃገራት ንዝጸንሐ ንግዳዊ ምልውዋጥ ዓመታዊ ናብ ልዕሊ 20 ቢልዮን ዶላር ክብ ንምባል ይስራሕ ከም ዘሎ ፕረሲደንት ሩሓኒ ጠቒሱ፣ ሃገሩ ናብ ዒራቕ ንእትልእኮ መጠን ባህርያዊ ጋዝን ነዳድን ብዕጽፊ ከተዕብዮ ምዃና ኣፍሊጡ ኣሎ። ዓመታዊ ንግዳዊ ምልውዋጥ ኢራንን ዒራቕን ኣብዚ እዋን እዚ 12 ቢልዮን ዶላር በጺሑ ከም ዘሎ እዩ ዝግለጽ። ንክልቲኣተን ሃገራት ዘራኽብ መገዲ ባቡር ንምህናጽ ኣቐዲሙ ዝተበጽሐ ስምምዕ እውን ኣብ ቀረባ መጻኢ ክጅመር ምዃኑ ፕረሲደንት ሩሓኒ ብተወሳኺ ገሊጹ። ክልቲኣተን ሃገራት ዝሓለፈ ወርሒ መጋቢት ፕረሲደንት ሩሓኒ ኣብ ዒራቕ ኣብ ዝበጽሓሉ እዋን ናይ ምርድዳእ መዘክራት ተፈራሪመን እየን። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኣብ ዞባ ሰሜናዊ ቀይሕ ባሕሪ 62 ሚእታዊት ህዝቢ ጽሬቱ ዝተሓለወ ማይ ይረክብ ኣሎ። ኣብ ምምሕያሽ ውህደትን መደባትን ሚኒስትሪ ዜና ዘተኮረ ዓውደ ዘተ ተኻይዱ። ሩስያን ኣንጎላን ሽዱሽተ ዝተፈላለየ ስምምዓት ከቲመን። ቀዳማይ ሚኒስተር ኔተንያሁ ንገለ ክፋል ምዕራባዊ ገማግም ምስ ግዝኣት እስራኤል ክጽንብሮ ምዃኑ ገሊጹ። ዜና ኣብዚ ይፍጸም።